الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ቀዳእ ናይ ረመዳን እንከለዎ ሓደ ሰብ ደይጸሞ ዘፍጠሮ ኣብ ረመዳን ብዕዙር ሸርዒ እንከለዎ ንዐን ከይቀደየ ቅድም ሸዋል ክጸውም ይኽእል ድዩ ዝብል ሕቶ ኣሎ። ጠብዓን ዑለማ እንታይ እዮም ድብሉ? الواجب أن تقضي أولا ثم تصوم الست። እቲ ዋጅብ እንታይ እዩ? መጀመርያ ቀዳእ ዘለካ እተን ብዕዙር ሸርዒ ዘፍጠርካየን ብመገሻ ድዩ ወይ ጓል ኣንስተይቲ ብዕዙር ሸርዒ ዘፍጠረተን ንዐን ቅድም ቀዲኻ ብድሕሪኡ ኢኻ ኣብ ሱና ክትኣቱ ዘለካ። ምኽንያቱ ነቢ ዓለይሂ ሰላቱ ወሰላም من صام رمضان ثم أتبعه ستا من شوال ኢሎም። ረመዳን ጸይሙ ሽዱሽተ መዓልቲ ድማ ንዘኸተለለን ያኒ ክንዲ ዓመት ድጾምካ ኣጅሪ ኣለካ ኢሎም። ኢዘን እተን ሽዱሽተ ናይ ሸዋል ምስ ረመዳን ድተተሓሓዛ እየን። ኢዘን እቲ ዋጅብ እንታይ እዩ? البداءة بالقضاء፣ መጀመርያ ቀዳእ ክትቀዲ ኣለካ፣ ብድሕሪኡ ድማ ሽዱሽተ ሸዋል ትጅምር ማለት እዩ። ምኽንያቱ ይብሉ ዑለማ دين الله أحق بالقضاء፣ እቲ ደይን ናይ ረቢ ዘለካ ዘይወዳእካዮ ዕዳ ዘለካ ንዑ መጀመርያ ክትፍጽም እዩ ዘለካ ማለት እዩ። ኢዘን እቲ ክኸውን ዘለዎ ቅድሚ እቲ ናብ ናፊላ ናብ ሱና ምፍጻምካ እቲ ዋጅብ ዝኾነ ስያም ናይ ረመዳን እሞ ብዕዙር ሸርዒ ዘፍጠርካየን ንዕኡ ቅድም ኢኻ ክትቀዲ ዘለካ ማለት እዩ። ሊኣኑ ቀዳእ ናይ ረመዳን እንተ ደኣ ከይቀደኻዮ እንተ ደኣ ካብ ኣዱንያ እውን ተፈሊኻ ዕዳ ኣለካ ማለት እዩ። ላኪን ስያም ናይ ሸዋል ሱና እዩ፣ ንዓም ብዙሕ ኣጅር ኣለዎ። ኢዘን እቲ ቀንዲ ቅድም ቀዳእ ክትፍጽም ክትጸውም ኣለካ፣ ብድሕሪኡ ድማ ናብ ሽዱሽተ ናይ ሸዋል ትጅምር። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ሱረት ተባረክ ኩላ ግዜ ኣብ ለይቲ ክትቀርኦ ኣጅሪ ከም ዘለዎ ድገልጽ ኣሓዲስ ሰሒሕ ድዩ ዝብል ኣሎ። ነዓም፣ ኣሓዲስ ኣሎ። في رواية الترمذي وأبو داود وابن ماجه ገለ ዑለማ ሰሒሕ እዩ ዝብልዎ። سورة من القرآن 30 آية፣ ሓንቲ ኣብ ሱራ ኣላ ኣብ ቁርኣን ልከሪም 30 ኣያ ዘለዋ፣ شفعت لرجل حتى غفر له፣ ሸፋዓ ኮይናቶ ንሓደ፣ ከምኡ ድማ ዘንቡ ተቐፊሩሉ ዝብል፣ ንሳ ድማ ሱረት ተባረክ الذي بيده الملك፣ تبارك الذي بيده الملك ንሳ ዝብል ኣሓዲስ ኣሎ። ነዓም፣ ገለ ገለ ዑለማ እዚ ኣሓዲስ ናይ ሱረት ተባረክ ሰሒሕ ኣይኮነን እውን ዝብሉ ኣለዉ ማለት እዮም። ላኪን ካሰተን ከም ሸኽ ኣልባኒ ረሕመቱላሂ ዓለይሂ ካብተን ኣሓዲስ ኣሰሒሓ ዝበልዎ ወይ ድማ ሓዲሱን ሓሰን ኢሎም ዝዝክርዎ ብዛዕባ ናይ ሱረት ተባረክ ኣሎ ማለት እዩ። ወሊዛሊክ ያዕኒ ይብሉ ኣብ ፈዳኢል ኣዕማል ስለ ዝኾነ ሓደ ሰብ ኩላ ግዜ ክቐርኣ ንሱረት ተባረክ ፈዳኢል ኣለዎ ዝብል ፈታዋ ናይ ዑለማ እውን ኣለና ማለት እዩ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ሰደቀት ልፍጥር ወይ ዘካት ልፍጥር እናፈለጠ ሸለል ኢሉ ዘሕልፍ ሰብ እንታይ እዩ ሕኩም ናቱ ዝብል ኣሎ። أولا ثبت عن رسول الله صلى الله عليه وسلم أنه فرض زكاة الفطر። ነቢ ዓለይሂ ሰላቱ ወሰላም ዘካት ልፍጥር ፈርዲ ገይሮሞ እዮም ንኩሉ ኣስላማይ፣ الذكر والأنثى፣ ንወዲ ተባዕታይ ይኹን ንጓል ኣንስተይቲ፣ ኣብ ናጽነት ዘሎ ባርነት ይኹን፣ ከምኡ እውን ዓብይን ንእሽተይን ኩላቶም ንኸውፅኡ ነቢ ዓለይሂ ሰላቱ ወሰላም فرضه። እዛ ዘካት ልፍጥር ድማ ቅድሚ ሰላት ልዒድ ከይተሰገደ እንከሎ ኣቐዲምካ ክተውፅኣ እዩ ዘለካ። ወሊዛሊክ ኢጅማዕ ኣሎ ናይ ዑለማ على وجوبها وأنها واجبة ዝብል፣ ዋጅብ እዩ ዝብል ኢጅማዕ ኣሎ ይብሉ። ወሊዛሊክ እንተ ደኣ ሓደ ሰብ ተሳሁል ገይሩ ወይ ሸለልትነት እንተ ደኣ ኢሉ ገይሩ ኮይኑ ናይ ግድን ቀዳኣን ከውፅኣ ኣለዎ፣ ቶባ እውን ክብል ኣለዎ። እንተ ደኣ እንዳፈለጠ ደሕልፋ ነይሩ ኮይኑ ደየውፅእ ነይሩ ድማ ቶባ ክብል ኣለዎ። ከምኡ ድማ ኣብቲ ድመፅእ ግዜ ከውፅእ ኣለዎ። ومن تاب تاب الله عليه፣ ቶባ ዝበለ ድማ ረብል ዓለሚን ቶባ ናቱ ይቕበለሉ እዩ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ሰላት ልፈጅር እዝን ምስ በለ እንተ ደኣ ንመስጊድ ኣቲኻ፣ መስጊድ ምስ በጻሕካ፣ ወቕቲ ናይ ሰላት እውን ጌና እንተ ደኣ ኮይኑ፣ ተሕየትል መስጂድ ዲኻ ክትሰግድ ዘለካ ወላ ሱና ዝብል ሕቶ ኣሎ። ኩላ ግዜ ሓደ ሰብ እንተ ደኣ ድሕሪ ኣዛን ኣብ መስጊድ እንተ ደኣ ኣትዩ ቀልጢፉ ማለት እዩ፣ እታ ወቕቲ ናይ ሰላት እውን እንተ ደኣ ዘይኣኺላ፣ በቲ ቅድሚኡ ዘሎ ሱናታት ድስገድ ንዑ እዩ ክሰግድ ዘለዎ። ሰላት ልፈጅር ከኣ እንተ ደኣ ቀልጢፍካ ኸይድካ ኣለኻ ኮይንካ፣ ቅድሚ ኢቃማ ከይተገበረ እንከሎ፣ እተን ረክዓተይን ናይ ሱነት ልፈጅር ንሳ እንተ ደኣ ሰጊድካ፣ እቲ ተሕየት ልመስጂድ ምስኡ እትው እዩ ማለት እዩ። መስጊድ ኣትዩ ሰብ ብዘይ ሱና ወይ ድስገድ ከይሰገደ ኮፍ ክብል እዩ እቲ ጽሉእ ኮይኑ ደሎ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሓዲስ ፊል ቡኻሪ እንታይ ኢሎም? "ኢዛ ደኸለ ኣሓድኩም ልመስጅድ ፈላ የጅልስ ሓታ ዩሰሊ ረክዓተይን።" እንተ ደኣ ሓደ ሰብ መስጊድ ኣትዩ ኮፍ ኣይበል፣ መጀመርያ ረክዓተይን ይስገድ ኢሎም። እዚ መን እዩ እንተ ደኣ ተባሂሉ፣ ወቕቲ ናይ ሰላት እንተ ደኣ ዘይኮይኑ፣ ከምኡ ድማኒ ሱና ኣብ ገዛ ሰጊድካ እንተ ደኣ ኔርካ፣ ኣዛን ፈጅር ተኣዚኑ ኣብ ገዛ ከለኻ ሱና እንተ ደኣ ሰጊድካ ኣብ ገዛ፣ ንመስጊድ እንተ ደኣ መጺኻ ኮፍ ኣይትበል ኢኻ፣ ተሕየት ልመስጂድ ስገድ ረክዓተይን። ላኪን ደይ ሰገድካ እንተ ደኣ ኮይንካ ሱነት ልፈጅር ግን፣ እታ ረክዓተይን ሱነት ልፈጅር እንተ ደኣ ሰጊድካ፣ እታ ተሕየት ልመስጂድ ምስኣ እትውቲ እያ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ እንተ ደኣ እቲ ማይ ንሰትዮ ኣብ በርሚል ዘሎ ወይ ኣብ ዝኾነ ጀሪካን ኣብቲ ሽንቲ ቤት እንተ ደኣ ጸኒሑ እሞ ካብኡ ተሰቲኻ ማይ ወይ ተተጠቂምካሉሲ እንታይ እቲ ሕኩም ናቱ ዝብል ኣሎ። እንተ ደኣ ዝኾነ ይኹን ነጃሳ ዘይቀሪብዎ ኣብቲ ማይ፣ እቲ ማይ ጣሂር እዩ ማለት እዩ። ማ ላ ዩነጅስሁ ሸይ፣ ንማይ ዝኾነ ነገር ድንጅሶ የለን። ኢላ እንተ ደኣ ዝኾነ ነጃሳ ኣብኡ ወዲቑ ኣትይዎ እሞ ድማኒ ሕብሩ ይኹን ወይ ጣዕሙ ይኹን ወይ ጨንኡ ይኹን እንተ ደኣ ተቐይሩ፣ እዚ ኢኻ ክትጥቀመሉ ዘይብልካ ማለት እዩ። ኣማ ተኸዲኑ ዘሎ እንተ ደኣ ኮይኑ ግን፣ ዝኾነ ነገር ዘይነኽኦ፣ هو الباقي على أصل خلقته፣ ከምቲ ረቢ ዝኸለቆ ከምኡ ስለ ዘሎ፣ ክትጥቀመሉ ትኽእል ኢኻ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ማ ሁወ ኣሲራጥ ኣልሙስተቂም ዝብል ሕቶ ኣሎ። እዚ ካብቲ ዓበይቲ ሕቶታት፣ ካብቲ ኣገደስቲ ዝኾነ ኣብ ህይወት ኣስላማይ ክፈልጦ ዘለዎ ኩሉ ኣስላማይ ሕቶ እዩ እዚ። ማ ሁወ ሲራጥ ኣልሙስተቂም? ኣሲራጥ፣ ጠብዓን ሲራጥ ንበይና ኣብ ቋንቋ ናይ ዓረብ ጠሪቕ ማለት እዩ፣ መንገዲ እዩ። ጠብዓን ኣብ ቋንቋ ናይ ዓረብ ሲራጥ ብሳድ፣ ብሲን እውን ሲራጥ ትበሃል እያ፣ ብዛይ እውን ዚራጥ እውን ትበሃል እያ። ታዕኒ ሰቢል ኣው ጠሪቕ፣ መንገዲ ማለት እዩ። ኣሲራጥ ኣልሙስተቂም፣ ሙስተቂም ዝበሃል ድማኒ هو الذي لا اعوجاج فيه፣ ሓባጥ ጎባጥ ዘይብሉ፣ የማን ጸጋም ዘይብል፣ ክብድ በለን ከምኡ ድማ ዓሚቕን ዘይብሉ ሰጥ ዝበለ መንገዲ ሙስተቂም ይበሃል። እዚ ብቋንቋ ማለት እዩ። ኣብ ቀጥ ዝበለ ቅኑዕ መንገዲ ዝኸይድ ድማኒ እዚ ዓለ ሲራጥ ልሙስተቂም ይበሃል። ወረቡና ዓዘ ወጀል ከምቲ ኣብ ሱረት ልሙልክ ዝበሎ፣ ኣፈመን የምሺ ሙኪበን ዓላ ወጅሂሂ ኣህዳ ኣመን የምሺ ሰውየን ዓላ ሲራጥ ሙስተቂም። ወሲራጥ ኣለዚ የርጁሁ ኩሉ ሙስሊም፣ ኩሉ ኣስላማይ ኩላ ግዜ ዝልምኖ ድማ እንታይ እንተ ደኣ ተባሂሉ፣ ኣብዛ ሲራጥ ልሙስተቂም ንኽኣቱ፣ ኣብኣ እንከሎ ካብዚ ዱንያ እዚ ህይወቱ ወይ ሩሑ ካብ ጀሰዱ ክትፍለይ እንከላ፣ ኣብዛ ሲራጥ ልሙስተቂም ንክኸውን፣ ኣብኣ ንክጓዓዝ ሓደ ካብቲ ዓበይቲ ዱዓታት ናይ ኩሎም ሙስሊሚን እዩ። ወሊዛሊክ ረቡና ዓዘ ወጀል ሱና ትኹን ፈርዲ ትኹን ሰላት ክንሰግድ ከለና፣ ካብቲ መሽሩዕ ዝኾነ ሓደ እንታይ እዩ? ሱረት ልፋቲሓ ክትቀርእ። ኣብ ሱረት ልፋቲሓ ድማ ኩላትና ንልምኖ ድማ እንታይ እዩ? እህዲና ሲራጥ ኣልሙስተቂም፣ ኣብዛ ሲራጥ ልሙስተቂም ኣእትወና ያ ረቢ ኢልና ንልምኖ ማለት እዩ። ሲራጥ ልሙስተቂም እንታይ ምዃኑ እውን ረቡና ዓዘ ወጀል ኣብኣ ኣብዛ ሱረት ልፋቲሓ እውን ኣብሪሁልናን ገሊጹልናን፣ ሲራጥ ለዚነ ኣንዓምተ ዓለይሂም ገይሪ ልመቕዱቢ ዓለይሂም ወለዳሊን። እዛ ሲራጥ ልሙስተቂም እታ ረቡል ዓለሚን ነቶም ሳሊሒን፣ ኣንብያ፣ ሹሃዳእ ዝሃቦም እያ። ሲራጥ ለዚነ ኣንዓምተ ዓለይሂም፣ ካብታ መንገዲ ናይቶም ዝተቆጣዕካሎምን ጥፉኣት ዝኾኑን ድማኒ ካብኣ፣ ካብታ ሲራጥ ናቶም፣ ካብታ መንገዲ ናቶም እለየና ማለት እያ። ኣሲራጥ ኣልሙስተቂም ዝበሃል እምበኣሪ ሲራጥ ኣለዚ ኣንዓመ ላሁ ዓለይሂም፣ ኣንዓምተ ዓለይሂም ሚነ ነቢይን ወሹሃዳ ወሳሊሒን ወስዲቂን፣ እዚኣ ማለት እዩ። እዛ ሲራጥ ኣልሙስተቂም ሁወ ወስየቱ ላሂ ኢላ ኣንብያኢሂ። ኣላህ ስብሓነ ወተዓላ ንነቢያት ወስያ ዝሃቦም ኣብዛ ሲራጥ ኣልሙስተቂም ንኽኣትዉ እዩ። ወሊዛሊክ ረቡና ዓዘ ወጀል ንረሱል ዓለይሂ ሰላቱ ወሰላም እውን ሓደ ወስያ ዝሃቦ ትእዛዝ እንታይ እንተ ደኣ ተባሂሉ፣ እዛ ሲራጥ ኣልሙስተቂም እዚኣ ኣብኣ ንኽጓዓዙ። ኣብ ሱረት ዙኽሩፍ መበል 43፣ ፈስተምሲክ ቢለዚ ኡሕየ ኢለይከ ኢነከ ዓላ ሲራጥ ሙስተቂም ተባሂሎም። ኣብ ቅኑዕ መንገዲ ኢኻ ደለኻ፣ እዚ ዋሒ ወሪዱካ ደሎ ንዕኡ ሒዝካ ኺድ ኢኻ። ፈስተምሲክ ቢለዚ ኡሕየ ኢለይክ ኢነከ ዓላ ሲራጥ ሙስተቂም ተባሂሎም። ወወስየቱ ላህ ኢለ ናሲ ብትባዕ ሃዘ ሲራጥ ልሙስተቂም። ከምኡ ድማ ኩሎም ኣንብያ፣ ኩሎም ደቂ ሰባት እውን ወስያ ረቢ ዝሃቦም እንታይ እዩ እንተ ደኣ ተባሂሉ፣ እዚ ሲራጥ ልሙስተቂም እዚ ሒዞም ንኽጓዓዙ ማለት እዮም። ወኣነ ሃዛ ሲራጢ ሙስተቂመን ፈተቢዑህ ወላ ተተቢዑ ሱቡለ ፈተፈረቀ ቢኩም ዓን ሰቢሊህ ዛሊኩም ወሳኩም ብሂ ለዓለኩም ተተቁን። ወሊዛሊክ ሰሓቢ ጀሊል ካብቶም ዓበይቲ ሰሓባ ዓብዱላህ ብኒ መስዑድ ረዲየላሁ ዓንሁ ፊ ተውዲሕ ወስየት ነቢይ ሰለላሁ ዐለይሂ ወሰለም፣ ብዛዕባ ወስያ ናይ ረሱል ክገልጽ እንከሎ፣ ወስያ ናይ ነቢይና ሙሓመድ ክርኢ ዝደለየ ማሕተም ናይ ረሱል ደለዎ እንተ ደኣ ደሊኻ፣ ቅርኡ ኢኹም ሱረት ኣልኣንዓም ኢሉ፣ ካብ መበል 151 ድሎ ጀሚርካ ክሳብ 153፣ ቁል ተዓለው ኣትሉ ማ ሓረመ ረቡኩም ዓለይኩም ኣላ ቱሽሪኩ ብሂ ሸይኣ ምስ በለ፣ ወኣነ ሃዛ ሲራጢ ሙስተቂመን ትብል፣ እዚኣ እታ ወስያ ይብል ማለት እዩ። ወሁድያ ኢለይህ ነቢዩ ሰለላሁ ዐለይሂ ወሰለም፣ ኣላህ ዓዘ ወጀል ንነቢይና ሙሓመድ ዓለይሂ ሰላቱ ወሰላም ኣብዛ ቅንዕቲ ሲራጥ ልሙስተቂም ድማ ኣእትይዎም። ኣብ ሱረት ኣልኣንዓም መበል 161 ከምዚ ክብሉ ረቡና ዓዘ ወጀል ኣዚዝዎም፣ ቁል ኢነኒ ሃዳኒ ረቢ፣ በሎም ኢኻ ረበል ዓለሚን ንዓይ ሂዳያ ሂቡኒ እዩ። ቁል ኢነኒ ሃዳኒ ረቢ ኢላ ሲራጢ ሙስተቂሚን ዲነን ቅየመን ሚለተ ኢብራሂመ ሓኒፋ ወማ ካነ ሚነል ሙሽሪኪን። ወሁድየ ኢለይህ ኩለል ኣንብያ፣ ኩላቶም ኣንብያ ድማ ረበል ዓለሚን ድማ ሂዳያ ሂብዎም ድማ ናብዛ ቅንዕቲ መንገዲ ኣትዮም። ንሕና ድማ ብኸምኡ ኢና ድማ ያ ረብ ኣብቲ ቅኑዕ መንገዲ እህዲና ሲራጥ ልሙስተቂም ንብል። ረቡና ዓዘ ወጀል እውን ብዛዕባ ኣንብያ ኣብ ሱረት ሳፋት መበል 118 ኣያ ወሃደይናሁም ሲራጥ ልሙስተቂም ኢሉ። ወላሁ የድዑ ኢላ ዳሪ ሰላም ወያህዲ መን የሻኡ ኢላ ሲራጥ ሙስተቂም። ረበል ዓለሚን ንዝደለየ ኣብዛ ቅንዕቲ መንገዲ የእትዎ ማለት እዩ። ማ ሁወ ሲራጥ ልሙስተቂም ዝብል እዚ ዓብዪ ሕቶ እዚ እንታይ እዩ እንተ ደኣ ተባሂሉ፣ ሁወ ማዕሪፈቱላህ ወጣዓትሂ ፊማ ኣመር ወነሃ። ንረቢ ስብሓን ወተዓላ ክትፈልጥ፣ እንታይ ኣዚዙ ዘሎ ክትምእዘዝ፣ እንታይ እዩ ከልኪልዎ ዘሎ ክትክልከል። ኢነ ላሃ ረቢ ወረብኩም ፈዕቡዱህ ሃዛ ሲራጡ ሙስተቂም ኣብ ሱረት ልዕምራን። ከምኡ ድማ ኣብ ሱረት መርየም ሰይድና ዒሳ ዝተኣዘዝዎ ወኢነ ላሃ ረቢ ወረብኩም ኢሎም። ወኢነ ላሃ ረቢ ወረብኩም ፈዕቡዱህ ሃዛ ሲራጥ ሙስተቂም። ንሳ እታ ቅንዕቲ መንገዲ ህየ ዒባደቱላህ። ኢነ ላሃ ሁወ ረቢ ወረብኩም ፈዕቡዱሁ ሃዛ ሲራጥ ሙስተቂም ድብል ድማ ኣብ ሱረት ዙኽሩፍ ኣለና ማለት እዩ። ማ ሁወ ሲራጥ ልሙስተቂም ንዝብል ዓብዪ ሕቶ፣ ኣልእዕትሳሙ ቢልኪታቢ ወሱና፣ ኣብ ቁርኣን ልከሪም፣ ኣብ ሱነት ነቢ፣ ኣብኣ ቀጥ ኢልካ ክትጓዓዝ፣ ሃዛ ሁወ ሲራጥ ልሙስተቂም። ከምቲ ረቡና ዓዘ ወጀል ኣብ ሱረት ኣል ዕምራን ዝበሎ፣ ወከይፈ ተክፍሩነ ወኣንቱም ቱትላ ዓለይኩም ኣያቱላሂ ወፊኩም ረሱሉህ ወመን ያዕተሲም ቢላሂ ፈቀድ ሁድየ ኢላ ሲራጢን ሙስተቂም። ወሊዛሊክ ረቡና ዓዘ ወጀል እንታይ ኢሉ? ፈኣማ ለዚነ ኣመኑ ቢላሂ ወዕተሰሙ ብሂ ፈሰዩድኪሉሁም ፊ ራሕመቲን ሚንሁ ወፈድልን ወያህዲህም ኢላ ሲራጢን ሙስተቂም። ማ ሁወ ሲራጥ ልሙስተቂም ዝብል ኢትባዕ ኑር ወልኪታብ ልሙቢን ኣለዚ ጃአ ሚን ዕንዲላህ፣ ካብ ረቡና ዓዘ ወጀል ናብ ረሱል ዝወረደ ቁርኣን ንዕኡ ምኽታል ንሱ እዩ እቲ ሲራጥ ልሙስተቂም። ያ ኣህለ ልኪታብ ቀድ ጃአኩም ረሱሉና ዩበይኑ ለኩም ከሲረን ሚማ ኩንቱም ትኽፉነ ሚነ ልኪታብ ወያዕፉ ዓን ከሲር ቀድ ጃአኩም ሚነ ላሂ ኑሩን ወኪታቡን ሙቢን የህዲ ብሂ ላሁ መን ኢተበዐ ሪድዋነሁ ሱቡለ ሰላም ወዩኽሪጅሁም ሚነ ዙሉማት ኢለ ኑሪ ብኢዝኒህ ወየህዲህም ኢላ ሲራጢን ሙስተቂም ኣብ ሱረት ልማኢዳ። ወሊዛሊክ ካብቲ ዝዓበየ ሙጠሪን ያዕኒ ንረቢ ንልምኖ እቲ ዝዓበየ ጸገም፣ እቲ ዝዓበየ ሽግር ካባና ክቕንጥጦን ከልዕሎን ዘለዎ፣ ወይ ድማኒ ረበል ዓለሚን ልዕሊ ጥዕናን ልዕሊ ርዝቅን ልዕሊ ዝኾነ ንሓቶ ድማኒ هو الهداية إلى الصراط المستقيم። ولذلك ሱና ትኹን ፈርዲ ትኹን ኩላ ግዜ اهدنا الصراط المستقيم ኢልና ንኽንቀርእ ኣብ ሰላትና ተኣዚዝና። صراط الذين أنعمت عليهم፣ እቶም ረበል ዓለሚን ዝመረጾም ሳሊሒን፣ ስዲቂን፣ ሹሃዳ ናታቶም መንገዲ ደኣ ኣትሕዘና። ካብቲ المغضوب عليهم، المغضوب عليهم ولا الضالين፣ እቶም ጥፉኣት ዝኾኑን ዝተቆጣዕካሎምን ካብኡ ሓልወና ዝብል ዝሓዘ እዩ። ጠብዓን ዓብዪ ሕቶ እዩ እዚ። ኣብ ሱነት ነቢይ ሰለላሁ ዐለይሂ ወሰለም እውን ብዛዕባ ሲራጥ ትብል ኣብ ጅስር፣ ኣብ ናይ ጀሃነም ዝተተኸለት መንገዲ ኣላ። ኣብ ትሕቲኣ ጀሃነም፣ ኣብ ልዕሊኣ ድማ ሓደ መንገዲ ኣሎ። وهو ሲራጥ ዝበሃል ማለት እዩ። أحد من السيف وأدق من الشعرة፣ ካብ ሴፍ ድበልሕ፣ ካብ ጸጉሪ ዝቐጥን። እዚ أجمع أهل السنة والجماعة ኣብ ልዕሊ ጀሃነም ተተኺሉ ዘሎ፣ ብኡ ኩሉ ዝሓልፍ على قدر أعمالهم። ولذلك ኢማም ኣልቡኻሪ ረሕመቱላሂ ዐለይሂ ባብ ኣሎ ብዛዕባ ናይ ሲራጥ ዝዘከርዎ፣ ويضرب جسر جهنم ኢሎም፣ ኣብ ልዕሊ ጀሃነም ኣሎ መንገዲ ኢሎም ነቢ ዐለይሂ ሰላቱ ወሰላም፣ فأكون أول من يجيز፣ መጀመርያ ዝሓልፎ ካብ ኩሉ መኽሉቅ መን እዩ ተተባሂሉ፣ هو النبي عليه الصلاة والسلام። ودعاء الرسل يومئذ፣ ኩሎም ኣንቢያ ድማኒ ኣብዛ ግዜ እዚኣ اللهم سلم سلم ድብሉሉ እዮም። وبه كلاليب ኢሎም፣ ብየማንን ብጸጋምን ድማኒ ድስሕብ ዝኾነ፣ ያዕኒ ከላሊብ ኣሎ። ሓያል ድኾነ على قدر أعمال ናይቲ ሰብ። ዓመሉ ሳልሕ ተኾይኑ፣ ቅንዕና ዘለዎ፣ ሙዋሒድ፣ ሙተብዕ ንረሱል ዐለይሂ ሰላቱ ወሰላም፣ ኣብዛ ሲራጥ ልሙስተቂም ኣብ ኣዱንያ ኣብኣ ቀጥ ኢሉ ዝኸይድ ዝነበረ፣ لمحة البرق፣ ከምዚ፣ ያዕኒ፣ ናይ በርቂ ማሕታ ከምኡ ገይሩ ይሓልፎ ማለት እዩ። فتخطف الناس بأعمالهم، منهم الموبق بعمله ومنهم المخردل ثم ينجو። ገለ ኣሎ ዝወድቕ መሊሱ ይድሕን፣ ከምዚ እንዳበሉ ድሓልፍሉ እውን ሲራጥ ኣሎ ማለት እዩ። ونسأل الله عز وجل أن يهدينا إلى صراط المستقيم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣብ ግዜ ሰላት ናብ ስጁድ ክትወርድ ከለኻ ቅድም ብርክኻ ድዩ ኣብ መሬት ዝትንክፍ ወላ ቅድም ኢድካ ዝብል ሕቶ ኣሎ። ጠብዓን ኣብ ኢማም ኣቡ ሓኒፋ ከምኡ ድማኒ ሻፍዕያ ورواية ድማኒ عند ኢማም ኣሕመድ ቅድም ብርክኻ ኢኻ ኣብ መሬት ተውርድ ይብሉ ማለት እዮም። ምኽንያቱ ሓዲስ ኣሎ፣ ሓዲስ ዋኢል ብኒ ሕጅር፣ እሱ ድማኒ ነቢ ዐለይሂ ሰላቱ ወሰላም ቅድም እግሮም ብርኮም፣ ዳሕራይ ድማኒ ኢዶም የውርዱ ነይሮም ዝብል ኣሎ ይብሉ ማለት እዮም። عند المالكية፣ ኣብ ማሊክያ ግን ላ፣ ቅድም ኢድካ ኢኻ ተውርድ ይብሉ ማለት እዮም። ምኽንያቱ إذا صلى أحدكم فلا يبرك كما يبرك البعير ኢሎም ነቢ ዐለይሂ ሰላቱ ወሰላም፣ ከም ግመል ኣወራርዳ ኣይትውረዱ ኢኹም ኢሎም። ኣብቲ ሓዲስ እንታይ ዝብል ኣሎ? وليضع يديه قبل ركبتيه፣ ቅድም ኢዱ የውርድ ዳሕራይ ብርኩ ይብሉ። እሞ ግመል ደኣኒ ቅድም የእዳዋ ዶ ኣይኮነትን ተውርድ ምስ በሉ፣ ላ፣ ናይ እቲ መጀመርያ ተውርዶ ደላ ንሱ እዩ እቲ ብርካ፣ የእዳዋ ዳሕራያ ተውርዶ፣ ስለዚ ቅድም ኢድካ ዝብል ኣሎ ማለት እዩ። ጠብዓን ኣብ ዑለማ ብዙሕ ርእይቶ እዩ ዘለዎ፣ ከምቲ ሸኽ ኣልኢስላም ኢብኒ ተይሚያ እውን ዝበልዎ ኣሎ። ሰላት ሰሒሕ እዩ፣ ብኢድካ እንድሕር ቀዲምካ ወሪድካ ወይ ድማኒ ብብርካ ቀድም ትዳ ወሪድካ፣ እታ ሰላት ሰሒሓ። ላኪን ኣየናዩ ኣፍደል፣ ኣየና እታ ዝበለጸት ረሱል ዝገብርዋ ዝነበሩ፣ ኣብኡ እዩ እቲ ኒዛዕ፣ እቲ ኺላፍ ደሎ ማለት እዩ። ኢዘን በቲ ዝተዓለምካዮ ወይ ድማኒ በታ እታ ሓዲስ ሰሒሓ ዝበልካያ ብኡ እንተ ደኣ ሰሪሕካ፣ እቲ ኺላፍ ኣብ መንጎ ዑለማ ደሎ ምወሳዕ ስለ ዝኾነ እታ ሰላት እውን ሰሒሓ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣዛን ክእዘን እንከሎ ከምቲ ነቢ ዐለይሂ ሰላቱ ወሰላም ዝበልዎ፣ ከምቲ ሙኣዚን ድብሎ ደሎ ከምኡ በሉ ኢሎም እዮም። እሞ الصلاة خير من النوم ክብል ከሎ ኣብ ፈጅሪ ኸ እንታይ ኢና ንብል ዝብል ሕቶ ኣሎ። ጠብዓን ብዙሓት ካብ ፉቃሃ እንታይ ይብሉ? الصلاة خير من النوم ክብል ከሎ صدقت وبررت ትብል ዝብሉ ኣለዉ ማለት እዮም። ላኪን እቶም ሙሓቂቂን እንታይ ይብሉ? النبي عليه الصلاة والسلام ደኣዘዙና إذا سمعتم المؤذن فقولوا مثل ما يقول እዮም ኢሎምና። እንተ ደኣ ኣዛን ክእዝን ሰሚዕኩሞ ከምቲ ዝብሎ ደሎ በሉ እዮም ኢሎምና። እኳ ደኣ حي على الصلاة حي على الفلاح ክብል ከሎ لا حول ولا قوة إلا بالله ክንብል ኢና النبي عليه الصلاة والسلام ሓቢሮምና። ኢዘን እዛ صدقت وبررت ግን ረሱል عليه الصلاة والسلام ስለ ዘይሓበሩና الصلاة خير من النوم ተይሉ ከምኡ ኢና الصلاة خير من النوم ክንብል ኣለና ይብሉ ማለት እዮም። ኢዘን እቲ ኣዛናይ ድእዝን ደሎ الصلاة خير من النوم ክብል እንከሎ ምስኡ ትብል ማለት እዩ። ገለ ካብተን ሕቶታት እውን ተላዒላ ዘላ እንተ ደኣ ንበይንና ስለ ንሰግድ ወይ ድማ እንተ ኣዛን ናብ ደገ ስለ ደይወፅእ ሰብ እውን ስለ ደይሰምዖስ እታ الصلاة خير من النوم ተትረፍናያ ኸ ዝብሉ ኣለዉ። لا، الصلاة خير من النوم النبي عليه الصلاة والسلام ኣብ ኣዛን ኣእትዋ ኢኻ ስለ ዝበልዎ ነቲ ሰሓቢ ድእዝን ዝነበረ ንሕና እውን ከምኣ ኢና ከምታ ረሱል عليه الصلاة والسلام ደኣዘዝዋ ብኣ ኢና ክንብል ዘለና። ወላ እውን ኣብ ኣዛን ክትእዝን እንከለኻ ንበይንኻ እውን ክትእዝን ትኽእል ኢኻ። ሰብ ደየሎ እንተ ደኣ ኮይኑ حي على الصلاة حي على الفلاح እውን ኢልካ እውን ትፅዋዕ ኣለኻ። لأنه እቲ ኣዛን مشروع النبي عليه الصلاة والسلام ዝዓለምዎ ልክዕ ከምኡ ኢኻ ክትብል ደለካ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ሓደ ሰብ እንተ ደኣ ድቃስ ከቢድዎ ከይተፈለጦ ሰላት ልፈጅር ሓሊፉ ሰላት ልጅምዓ እንተ ደኣ በፂሑ ኣብ ሰላት ልጅምዓ ምስ ኣተወ ድማኒ ሰላት ልፈጅር ከም ዘይሰገደ እንተ ደኣ ፈሊጡ ኣሎ ኮይኑስ ኣየነይቲ ቅድም ከቐድም ዘለዎ ዝብል ሕቶ ኣሎ። ጠብዓን ኣብ ኣህል ልዕልም እንታይ ይብሉ? እንተ ደኣ ሰላት ሓሊፉካ ኣሎ ኮይኑ ብተርቲብ ጌርካ ከተምፅኦ ኣለካ ይብሉ። ንምሳሌ እንተ ደኣ ዙህሪ ከይሰገድካ ከለኻ ዓስሪ ኣትዩ ምስ ጀማዓ እንተ ደኣ ትኣትዋ ኣለኻ ኮይንካ ብንያ ናይ ዙህሪ እተው ኢኻ። ዳሕራይ ድማ ንዓስሪ ድማ ወላ ንበይንኻ ወይ ምስ ካልኣይ ጀማዓ ስገዳ ይብሉ፣ ምእንትን ተርቲብ ክትገብር ይብሉ ማለት እዮም። ላኪን ኣህል ልዕልም ወላ እቶም ተርቲብ ክትገብር ኣለካ እውን ዝብሉ እውን እንታይ ይብሉ? ኣብ ሰላት ጁምዓ ተኮይኑ ግን እዛ ሰላት ጁምዓ እዚኣ እንተ ደኣ ሓሊፋትካ ንበይንኻ ከተምፅኣ ስለ ዘይትኽእል እቲ ተርቲብ ከተትርፎ ትኽእል ኢኻ ይብሉ። ኢዘን ቅድም እንተ ደኣ መፂኻ ናብ ሰላት ልጅምዓ እንተ ደኣ ዕድል ኣሎ ኮይኑ ኹጥባ እንተ ደኣ ይገብር ኣሎ ኮይኑ እታ ሓሊፋትካ ደላ ሰላት ንዓ ስገድ ኢኻ። እንተ ደኣ ኣብ ሰላት ልጅምዓ ይሰግዱ ኣለዉ ኮይኖም ግን ኣወለን ሰላት ልጅምዓ ስገድ ኢኻ፣ ብድሕሪኡ ድማ እቲ ሓሊፉካ ደሎ ቀዳእ ትገብር። ሊኣኑ ኣብ ከምዚ ዓይነት እዚ የስቁጥ ኣተርቲብ ይብሉ ማለት እዮም። ሰላት ልጅምዓ እንተ ደኣ ሓሊፋትካ ሰላት ዙሁር ጌርካ ኢኻ ክትሰግዳ። ኢዘን ሰላት ልጅምዓ ምእንቲ ከይትሓልፈካ እታ ተርቲብ ኣብዚ ግዜ እዚ ትተርፍ ይብሉ። والله أعلم وصلى الله وسلم على نبينا محمد.